ኣብ ቲክቶክ እንዳጣቆ ከሎ ኣጋጣሚ ኣብ ሓንቲ ጓል ዓይኑ ኣለበም ደጋጊሙ ጣመታሙ ናብ ፕሮፋይል ኣትዩ ኩነታታ ምስ ተዓዘበም ልዕሊ 100,000 ሰዓብቲ ከም ዘላ ክርዳእ ዓለም እንዳበለውን መብዛሕትኦም ዝነበሩ ስእልታትን ቪድዮታትን ተዓዘሙ መሊሱ ናብ ካልኡ ምርኣይ ኣበለም ካልእ ግዜ ካብ ስራሕ ዕረፍቲ ወፂኡ ምስሑ እንዳተመስሐ ሞባይሉ ኣውፅኡ ናብ ቲክቶክ ከይዱ ሓሰስ እንዳበለ ከሎም ግዲ ናይቲ ቀድሚ ሕጂ ቪድዮታት ዝረኣይ ኮይኑ ኣብ ቀድሚ ሕጁን ክትር በለት ነቲ ዝፀዓነቱ ናይ 40 ካልኢት ዝኸውን ርኡ ናብ ካልኡ ምስ ኣበለ ግን ውሽጡ ገለ ነገር ሕሽኽ በሉ ከላይ ኢሉ ክቕፅል ሓሲቡን ግን ድማ ተመለስ እንዳበለ ስለ ዝደፋፈኦም ተመሊሱ ኣበይና ሃገር ከም ተቐመጥ ክፈልጥ ሓደ ነገራት ከስተብሕል ጀመረም ከይደንጎ ግና ብናይ ታርጋ መኪናታት ክፈልጥ ከዓለም ግና ንሱ ኣፍሪቃ ንሳ ድማ ኣብ ኤውሮጳ ምዃና ስለ ዝተብሃለም ድምፂ ውሽጡ እሽሽሉ ካብ ቲክቶክ ወፅም ሰዓት ስራሕ ስለ ዝኣኸለውን ናብ ስርሑ ኣበለም ውሉፍ ናይ ማሕበራዊ ሚድያ እኳ እንተዘይኮኖም ሕልፍ ኢሉ ግና ይጥቀም እዚ ክበሓል ከሎ ከም 24 ሰዓት ብዘይ ቁም ነገር ኣብኡ ተደፊኦም ዝውዕሉ ሰባት ኣይኮነን ካብቶም ጊዜኦም ብግቡእ ዝጥቀምሉ ሰባት ሓደ ብስራሕ ተወጢሩ ስለ ዝነበረ ንሰሙን ዝኣክል ሞባይሉ ክንደቲ ኣይሓዛ ነይሩ ሰንበት ኣጋምሸት ግና ናብ ቲክቶክ ገፁ ዝወረር ምስ በለም ንሳ ምስ ኣጓነፈቱ ውሽጡን ምጮት ሓቂ እንዳበለ ብዛዕባ ክሓስብ ስለ ዝደረኹም ንድሕሪት ተመሊሱ ብምሉእ ዝኣተወቶ ስእልታት ቪድዮታት ልዕሊ 200 ዝኸውን በብሓደ ምስ ተዓዘበ ብኡ መጠን ድማ እንዳፈትዋ መፅም ሽዑ ምስ ነፍሱ ዘረባ ሓዘ እንታይ ዝኸውን ዘለኹ እንዳበለም ንገዛእ ነፍሱ ሓተተ ግን ንስኻ እምበር ንገረኒ ዝበለይ ዝመስል መሊሱ ዳ ዕላል በዓሉ ቀፀለም ሽዑ ኣይሰብ ናይ ምንታይ ሓይኒ እንታይ እዚ ኢሉ ክእለፈተንም ከምዛ ናበይ ደኣ ዝተብሓለ ግን ካብ ገፃ ክወፅ ወይ ከም መቼም ከም ገሌሉ ነፍሱ ኣዳኣይሱን ድቃስ ኣኺሉ ክድቅስ እንተበለም ኣላ ንስኻ ድቃስካ ተርኣይካ ዝበለይ ዝመስል ውሽጡ ብይን ክድቀስ ከም ሸዓሊቱ ብሂወቱ ተገላቢጡ ኣይፈልጥን ብምሒር ምግልባጥ ታሕቲ ዓራት ክኣቱ ቆርቢ ተሪፉም ሽዑ ምስ መረሮ ለቺ ወሊኡ ማዓፆ ከፊቱ ንፋስ ክሕረም ናብ ደገ ወፅም ገዲ ሓቂ ኩነታት ኣየር ፅቡቕ ኣብ ርእሲ እምበሩ ወርሒ ኩሉ ኢላ ወፅኣ ስለ ዝነበረት ቁር መንፈስ ክረግእ ጊድአን ክፃወቶም ግና ምስ በይኑ ካብ ምዝራብ ኣደዩ ኣለን ሕጂ እንታይ ኮይኑ ይሓስብ ኣለኹ ስለምንታይ ብፍሉይ ይሓስብ ኣለኹ ፈትያ ማለት ድዩ እዚ ፀላለ ክኾን ኣለዎ ስቕልካ ዶ ርኢልካ ይፍተዩ እዚ ላግ ክኾን ኣለዎ ካብቲ ጉዳይ ክሓድም ፈተነ ገንበይን እንተስ ሓይኒታይ ድዩ እንተስ ገለ ፈቲ ወይ ግን ዝኾነ ከዓ እንታይ ከም ዝገብር ህርበት ዝበሎም ኣቶም ሰባት መን ኢኻ እንተበለትኒ መን ክብሊ ካብዞም 10 ኣሽሓት ሰዓብታ ፈለ ብኸመይ ከተዛረበኒ ትኽእል ወረ ብኸመይ መንገዲ ዝረኽባም ረኺብያስ ንበል ንሳብ ኤውሮጳ ናብ ኣፍሪቃ ከመይ ክኸውን እዚ ጉዳይ መሲ ናይ ብዙሕ ሕቶታት ከይረኸበም ከኣቱ ስለ ዝነበሮም ኣትዩ ከእምፀፅ ፈተነም ነፀባሓይቱ ኣብ ሓንቲ ቤት ምግቢ ኣብ ጊዜ ዕረፍቱ ኺዱ ሽሮ ኣዚዙ እንዳተፀቢ ናብ ሞባይሉ ብምእቶ ናብቲ ምናልባት ከይጠፍኦ ልቢ ዝሓባሙ ብፍሉይ ተቐሚጣ ዝነበረት ምስላኣትዩ ኣቶ ኪዱ ጠመታም ምን ይኹኑ ትኾኒ ሽምኪ ኣፍቃር ኣለኪ ተመርዒ ክድኻ ትጓል እንታይ ጉርኪ ንስኺ ህይወትክ እንዳመርሓኺ ንህይወተይ እምበር ትፈታተኒ ኣለኺ ሰላቢት ልቢ ኢለዶ ከጣምቐኪ ዋላስ መንዛኢት ልቢ እንታይ ልክትፅዋኣኪ እንዳበላ ኩሎም ዝኣዘዛ ሽሮ ኣኺላ መፀትሙ እንታይ ካልእ ክንሰምዓካ ምስ ፍለጥ ኣሳሳይት ብትሕትና ሰላቢት ልቢ በላ ብዘይ ልቡ ግዳ ጉዳይ ስለ ዝተረድኦም ይቕሪት ኢሉ ውራይ ምብልኡ ገበረም ግዲ ሓቂ ሸውሓቱ ክፍቱካ እንተኾነ ግን ብይን ክወረድ
ድሕሪ 4 ክላሶ ከም ነዳዲ ዝወድአት መኪና ጠጠው ቤንክ ቅጽል ክላኢሉ ሕሳብ ከፊሉ ናብ ሰርሖ ደኣበለም ግን ድማ ፈጺሙ ቃሲሙ ክሰርሕ ስለዘይከኣለ ኣፍቂዱ ናብ ገዝኡ ኣበለም ብሕፅር ዝበለ ብዘይኮለል ዕረፍቲ ድቃስ ከልአቱም ከምዚ ኢልካ ኣይነበርን ኢሉ ስለዝሓሰበም ሰዓብያ ኮይኑ ማለት ፍሉይ ኢልዎም መልእክቲ ሰደደ ደጋጊሙ ስኢሉ ፈተነ ኣብ ነብሱ ከፍትፅዕኖም ሰላቢት ልቢ እንዳበለ ኣብቲ ናይ ርእቶ ቦታ ደጋጊሙ ፈተነ ወርሑን ብዘይ ዝኾነ ፍረ ገበረም ብኡ መጠን ድማ ናይ መርከባ ሸውሓቱ ሕፃ ባሕሪ ኮነ ሰማይ ጠቀስ ህንፃ ሰርሕም ግን ብምንታይ ክረኽባ ከም ዝኽእል ህርብ ትበሎም የግዳስ ዕድል ገበረ ኣብቲ ኩሉ ግዜ ኮፍ ኢሉ ካፕቺኖ ሰቲላ ካፈ ክልተ ኣዋልድ ኮፍ ኢለን እንዳኣለላ ኩሎም ዘረብአን ካይፈትወ ኣብ እዝኑ ይበፅሕ ስለ ዝነበረ እንተፈትዩ ድዩ ካይፈትወ ይሰምዕ ነበረ ሽዑ ኣብ መንጎ ሓንቲ ካብኣተን ሞባይላ ስለዝተደወለላ እሞ ከዓ መቐበሊኣ ፍልይቲ ስለ ዝኾነስ ዓይኑ ግድን ናብኣተን ክሰድድ ተገደደም ንሱ ብርኽ ኢሉ ንሳተን ከዓ ተሓቲለን ኮፍ ኢሎም ስለ ዝነበሩ ኩሉ ኣብ ጣውላአን ዝግበር ነገር ክዕዘብ ስለዘይፅገም ነታ ኣብ ስክሪና ዝነበረት ስእሊ እሞ ከዓ ትድውል ዝነበረት ክዕዘብ ከኣለም በዚ ልቢ እውን ሓፊሉ ኮፈለ ከይዱ ተቐቢሉ ሓሎ እንተ ዝብለውን ኣይምፀልአን ኩነታቱ ከምኡ ዝመስል ነይሩ ኣቲ መሓዛይ ተቐበለያ እንዶ ምስ በለታ ድሓን ምስ ሒሉ ሓፍተይ ዕላና ኣይውዳእን እዩ ድሓር ክምለሰ ክትብል ዝሰምዕ ወዲ እንታይ እዋኑ ናብ ኮፍ መበልዒን መፂኡ ፈጣሪ ዋንኡ ህሩብ ምስ በለን ልበን ምሸት ክትብል ቁርብ ተረፈም ይቕሬታ ኣሰንቢደክን በለም ኣሰንቢድካና ጥራሕ ንምዃኑ ዳሓን ዳሓ በለት እታ ዘይተደወለላም ድሓኒ ሃቀይ ሒሎ ክትብል ይጸኒኺ እንታይ ኸ በለም ብዝተሓወሰ ስምዒት ሃፍተይ በለት መሊሳ ከዓ ግና ድሓን ዳሓ ክትብል ሓተተት ንስኻኽን ፈጣሪ ዝለኣኽን ጽቡቓት እንዳተዛረብኩ ደኣ እንታይ ሃይኹን ግዳ ሓደ ነገር ተሓበርን ኢሉ ኩሉ ኣሪቑ ፅር ኣቢሉ ምስ ነገረን ክልቲአን ብኣግርሞት ተጠማመት ኮነም እሞ ሕጂ ፍቕሪ ሒዙኒ ዲኻ ትብል ዘለኻ ምስ በለቱ መሓዝ ኣትኸውን ዘለም ፍቕሪ ዲ ፍትወዲ ካለ እንድዒ ዝፈልጥ የብለይን ግን ድማ በቃ ውሽጠይ ብሰንኪ ዕረፍቲ ቀሳነት ይስኢኑ ዘሎ ምስ በለን ንክልቲአን እንዳጠመተም በለት እታ ሓፍታ ትኸውን ዘላ ጣኻ ዘላ ዘይፈትኻስ ኣብ ቲክቶክ ርያ ኢልካስ ከንደዚ ብዝኾነ ምን ሙሽምካ በለቱ ቢንያሚ ዝበሃል ምስ በለም ኣነኻ ቀሳነት እዚኣኻ መሓዛይ ድማ ዲያና ብዝኾነ ሕጂ እንታይ ክሕግዘካ ምስ በለቱ ትሕግዝኒ ደኣ ምስ ሓፍተኺ ከተላለኒ ነቲ ካልእ ናባይ ግደፊ ምስ በላም እሞ ክሰልጠካ ድዩ ማለት ሲ ገና ዘረብኣ ከይወድአት ከለም ካብ ኣፋ መንጠል ኣቢሉ ዝብለክ ጥራሕ ሓግዝኒ እምበር ኩሉ ናባይ ግደፊዩ ዳሓርካ ክሰልጠኒ ስለዝደሊ በጋጣሚ ንኣኽን ዝረኸብኩም ምስ በለም ሓራይ ፀገም የለን ከምዚ እኳ ኣጋጢሙኒ ኣይፈልጥን እንዳበለት ቴሌፎኖም ተለዋዊጦም ተፈላለዩ ነፀባሒቱ ቆፂሩ ይረኽመሙ ብሓባር ኮይኖም ናብ ሓፍታ ይድውሎም ናይ ሓፍታ ሓፀር መልሲ ግና ነወዳት ዝኾኑ ኣብዚ ግዜ እዚ ቦታ ይብል ዝብል እዩ ልዕሊ ዓቃን ሓረቐ በቃ ቃልቃል በለ ነዘርኣይት ቀሳነት ክትረጋግኦ ፈተነት ግና ብቐሊሉ ዝረግእ ስለ ዘይመሰላ ክሳብ በዓሉ ዝሕል ሸለል ገብዘቱም እሞ ዳእታ ግዳ ስለ ዝተረጋግአ ኣተሓወይ እንታይ ኻ ትኸውን ዘላኻ ብኣኻ ሪኢኻ ንዘይትፈልጥ ሰብሲ ማዕርኽ እንደዚ ምስ በለቱ ንኣይ ኸማን እንታይ ክኸውን ኣለኹ እንታይ ይስራሕ ኣለኹ ይርዳእኒ የለን ሰብ ኮይነ ክቕፅል እንተ ኮይነ ሓገዝ ክግድን ከለይኒ ኢሉ ምስ ኣፍጠጠለም ሓራይ በለት ኩነታቱ እንዳገረማም ኮይኑውን ክትሓገዞ ዝወሰነት ንሓፍታውን ክተረድዓ ፈተነት ሃፍታ ሒለን ግን ጉዳይ ነበረን ካልእ ዝበሃል እንተለኪ ከሰምዓኪ ከምባል ሓሊፋም ከትግደስ የተረኣይትፍን ኣብ መንጎ ህይወቶም ግና ሓድሽ ነገር ተፈጥረ ቀሳነት ክትሕግዞ ኣብ ዝቐረበትሉ ሰዓት ንሳን ከይተረድኣ ኣብ ውሽጢ 2 ወርሒ ዘይመልእ ግዜ ፍቅሪ ሓዘም ምስ መን
ምስኡ ምስትን ሓፍታ ፈቲ ኣለኹ ዝብል ዘሎ ቢንያም